ትግራይ መበቆል ስልጣነን ኩሎም ሃይማኖታት ቀዲሞም ዝተቀበለት ምኳና ታሪክ ምስክር እዩ ኣብዚ ናይ ሎሚ መበል 1443 በዓል ኢድ ኣልኣድሃ እንትኽበር ኣብ መካ መዲና ባንዴራ ትግራይ ሓፊላ ክትንብበል ብምግባር ሕዝውን ዳያስፖራ ትግራይ ድምፂ ህዝቢ ትግራይ ኮይኖም ምቕፃሎም ኣብ ማሕበራዊ ሚድያ ብሰፊሕ ዝቃላሕ ዘሎ ፍሉይ ተጓንፎ ኮይኑ ኣሎ ትግራይ ዲዛስተር ሪሊፍ ፈንድ ዝብል ገጽ ዝወነነ ኣብ ናይ ሎሚ ዒድ ኣልኣድሃ ንሙስሊም ኣሓትን ኣሕዋትናን ብጉጅለ ፋሽቲ ኣብዪ ኮነ ተባሂሉ ብኩሉ መዳይ ዕፅዋን ጥሜትን ዓፅቦን ንክሳጥሑ ዝተገበረ ህዝቢ ትግራይ ብፍላይ ድማ ሙስሊም ትግራይ ኣብ ቀረባ እዋን ሰላም ፍስሓ ደስታ ዝተመልኦ ዒድ ክነኽብር ሰናይ ትምኒቱ ገሊጹ ኣሎ ኣብ ቀረባን ርሑቕን ዘለኹም ህዝቢ ትግራይ ካብ ዓለም ብጉጅለ ፋሽታዊ ተነጪሉን ኣብ ዘለሉ ዝኽብር ዘሎ ዒድ እኳ እንተኾነ እዚ ዕፅዋ ክኽፈት ሰላም ክዓስል እምነኽብል ንሙስሊም ትግራይ ርሑስ በዓል ኢድ ኣድሃ ተመኒ ኣሎ ብፍሉይ ቅርፂ ስእልን ብዘወቀቦ ስራሕቲ ጥበብ ብኻልእ ዜና መኸተ ሰለስተ ፌስቲቫል ትግራይ ኣብ ኣሜሪካ ሜሪላንድ ብድምቀት ንምኽባር ምድላዋት ከም ዝተወገነ ድማ ኣባላት ኮሚቴ ኣብ ዘዳልዎ ፖስተር ፀዊዖም ኣለዉ ኣብቲ ፌስቲቫል ካብ ሓምለ ሰለስተ ክሳብ 12/2014 ብዝተፈላለዩ ስነ ጥበባዊ ስርሕታት ፍሉጣት ከየንትን ዳያስፖራ ትግራይን ዝሳተፍሉ ምዃኑ ንምፍላጥ ተኻኢሉ ኣሎ ኣብዚ ፌስቲቫል ኩሉ ክርከብ ዝኽእል ዳያስፖራ ከይተርፍ ድማ ተዓዲሙ ኣሎ ኣብ ሱዳን ተዓቂባ ትርከብ ዕሸል ተምሃሪት ቀዳማይ ክፍሊ ህዝቢ ሱዳን ዝተገበረላ ኣቀባብላ ብምንኣድ ኩሉ ክሓልፍ እዩ ትግራይ ትስዕርያ ክትብል ዘመሓላለፈቶ መልእኽቲ ብስለታ ናሪሕቓ ኣማቲ ምዃናን ምስክር እዩ ክብሉ ብዙሓት ግብረ መሲ ሂቦምላ ኣለዉ መጻኢ ትግራይ ኣብ ብሩህ ዝማዕበለ ኣብ ፀበባ ኮይኑ መጻኢ ብሩህ ዝትስፎን ነዚ ጋህዲ ንምግባር ድማ ዝቃለስ ህዝባ ምዃኑ ዘርኣየ ትጓንፋ ድማ ኮይኑ ኣሎ ኣባህርና ኣሎ ቀይሕ ነረሻ እዚ ኩነታት ግናይ ስደት ሕማ ንዲ ግናይ ክሓልፍ እዩ ትግራይ ትስእ ኣወትናን ከዓ ናይ ግድን እዩ ኩነታት ትግራይ ስለዝኾነ እምበር እዚ ድኣ ፅቡቅ እንድ ምንማ ይብሉ ግናይ ኩሉ ክሓልፍ እዩ እዚ ሓልፍ ኢለ ኣባኸርናሃለኸ ቀዳማይ ምሃር ነይሩ ቀዳማይ ታይ ትኾኑ ትደል ዶክተር ሓዚ ኸ ከመ ቆቢሎም ምስዳና ንደንዲ ከም ዓዲ ክደ በቃ ከም ህዝብና ከም ዓዲና እዮም ተቐቢሎምና ከምና ማለት ስለዚ ክሓልፍ ይወ ክሓልፍ እዩ ኩሉ ዘይሓልፍ የላ